سلام سلام كميلهم كميتخونم أنا أمنح مسجن لحني لما عنتي ناي أدوناينا ناي جاني مفللاي أو سوشيال ميديا بوزو حسابك أقول له أنا جن وقلم تفعل لي قلت هتيله أي حزن كله أي تحقص كله كن حدا نجار تمهيره بوزو إحنا مالتي حدا جيتي سبعة بهوتنا خاتيو كله نع بقى كاتيكولوس بزخنا مخنياتي أمه كوت خلو جن قالينا زي بدلني زي أباجراتني زي هم ذكرني نونو تواهلو سكاو كندي بقى نحكيلو هم ذكرنا هم يبنينا نتسب نمكفا نتسب حما ألم العالقلتات نبقى السبات اللي ناسب تسأل يكون تحدوكن مالتينا قال لي خا أمي دواتيو كم زي كوي كم ذكرني كم زي الدربات اللي يدري واللي قالت تواهلها بزح نقر يزرب قال لي خا بيتسب كيسعوه قراوتي بحما عين خري وقالت أتوان سلام جندي أكلمنا أكافيو نايزون قول أحوات نازر إيو بسلام ترى لدينا فتحنا يقول لنا مالتيسي بقى كم زين خونسي ترى لدينا هنا بعلنا بسنة فقدنا يلوم حما أنصبون كي تزرارو تفعل اليوم زون قول مالتي تايرخي وقوم እንታይ እዮም ኮይኖም እሱ ንዓኦም ምልከት ገለ ማለት እዩ እና ኣብ ህይወትና ደቂ ሰባት ክኸዱ ወይ ከዓ ክሰውሩና ከለዉ ልብና ከድሚና ከለዉ ሲ ንምንታይ እዮም ሕማቅ ገይሮምና ዝኸዱ ንምንታይ እዮም ሕማቅ በዲሎምና ዝኸዱ ሓደ ግዜ ወላ እኳ እንድሕር ዘይፍቅርና ወይ ከዓ ዘይፈቱና እንድሕር ኮይኖምስ ኣይ ኣነ ምሳኺ ፍቅረ ይብለን ገለ እና በቃስ ወዲአኒ እኹ ኢሎም ብሰናይ ሰላም ትፈላለዩ ነይሮም እኮ ፅቡቅ እዩ ነይሩ በቃ ገሊዮምስ ምንም በቃ ካዋኻን ክርሕቆስ መምኽኔተና ካይብልዎ ርእስኻን ክትወቅስ ኣነ ግዲ እገገኛ ንኽትብል ገለ ብዙሕ ነገር የሳውልካ ገለ ማለት እዩ ከምዚ ግን ኣነ መፍልላይ ኣይብለን ከምዚ ናይ ኣደናይና ናይ ጃኒ መፍልላይ ኣይብለን በቃ መፍልላይ ሰይብለን ከምዚ ገይሩ በቃ ብሰናይ ሰላም ተራዳድዩ በቃ ኣነ ንዓኺ ምጥንን ንስኻ ንዓይት ምጥንን ተባሂሉ ብሰናይ ልብኻ ከይተሰባበርካ ምፍታሕ ማለት ግድን ምሳኻ ክነብር ኣይኮነ ይትስብ ምሳኻ ስለዝኣተወ ላው ህይወትካ ግድን ምሳኻ ዝነብር ኣይኮነ ይገለግል ከይተሰባበርካ ከይተባዳደልካ ተንኮል ከይሰራሕካ ከመይ ገይረ እየ ድርሕቆ ኢልካ ንዕኡ ተወቃሳይ ከይገበርካ ብሰናይ ምፍልላይ ግን ናይ ልባማት እዩ ናይ ልባማት ሓደ ኣሕዋትና ካብዚኦም ክትመሃሩ ተስፋ ይገብር بسناي سلام بقى بفقري بقى اسخاي بدلخاني اي بدلكوي تفاهلكا بسناي قبلنا يعني الخلا بقى ميديا وعوع جعجع خيت غبره مالتي ترديكم بقى نسلم تاي مسلكم ولا ميديا الوصلو يكون انا يكون ما تيكون تاي مسلكم متللخ متحسسات كم دنيا حقي تنكل مسرح بقى حدا ودس كي تقول مسأني اخنا ولا تسفى نهبا ናይ ፅባሕ መደባ ናይ ፅባሕ ህይወታ ናይ ፅባሕ ምስኡ ትሕልፎ መደባት ድዩ ቆልዓ ሙላድ ድዩ ኩሉ ነገራት በቃ ተስፋ ሂባ ናተለመት ናሃልየት ብተንኮል ናብ ካልእ ይኸድ እሳት ሰምዑ በተዘዋወሪ ግን ከምይ ትግበሩ ጓልኩም ይኹን ወድኩም ይኹን ማለት እዩ እንድሕር ፍቅርኩም ወዲኩም እንድሕር ካፍቲ ሰብ ህይወት ክትወጡ እንድሕር ደሊኩም ንዓይልኻ ከፍ ብልኻ ኣነ ንዓኺ ክኾን ኣይኮኒ ኣነ ንዓኺ ክኸውን ኣይኽእል ይገለም ምክንያቱ ችግር ኩላ እዩ ፍቅር ስለዘይ ይብለይ በቃ ወላ እዚ እውን እኽልቲ እያ ስለዚ ምሳኻ ናይ ምቕፃል መደበ ቋርፅ የለኹ ምሳኺ ኣብ ቋርፅ የለኹ ኢልካ እና መረቕኒ ዝሓፍተይ መረቕኒ ዝሓወይ በዲለካ ተኮይነ ከዓ ይቅርታ ግበረለይ ኣብ ዝኸድክዎ ኣንዕኒ ገለታት ኢልካ ትተፈላለ ነይርስ ክንደይ ሰናይ ነይሩ ስለዚ ሕዋተይ ናይ እዚኦም ብጣዕሚ ወላ እኳ በቃ تتسفين نوركا واي بحسابهم كانوا فقرهم كتر خلخا وسبس كاوزيهم كمهر الله ولا تولن نوركا ولا كوا أيكون الكايساخ علخا جن خاني بسناي مفللاي خا سناي مكتتال كله متحررات كله بتلي يزون كل اليوم وعلم سناي تجيرهم منبر وعلي بسناي تفعل منبر بزح نجار له دريبات له خمسة جيرو خمسة بقى بزح نجار خمسة سلازي بزح يبهاليو أو كم زي كعم تحرق له مبشة له مكتت على له
እዚኦም ሁን ከም ተምሃረ ኣካል በቃ ኣእምሮስ ተምሃሮ እውን ይኾነ ይገለታት ክንደይ ተምሃሮም ከዓ ሕማቅ ዝሰርሑ በቃ ስኒ ሓቀናይ ብስሉ ኣእምሮ በቃ እኔ ብስናይ ተፈላለዩና ሕማቅን ፅቡቅን ከይብለ ሕማቅን ፅቡቅን ከይበሉ ገለ ደስ በሃሊ ምቅትታል እውን ኣሎ ከምዚ ጌራትካ ከምዚ ብላትካ ምብሽሻቅ ኣሎ ከምዚ ባለት ከምዚ በቃ ምስጢር መወፅእ ኣሎ ተረዲእኩም ድዩ ስለዚ ከምዚ ተትኾን ፅቡቅ ነይሩ በቃ ሲ ክንደይ ህይወታት ትርኢኻ ኣነ ክንደይ ርአ ክንደይ ምፍላይ ርአ ክንደይ ግን ኣብዝሓ ኮይድስ ናብ ካሊእ ሰብ ከይኾን እሱ ወይ ከዓ ንሳ ኸይዳ ናብ ካሊእ ሰብ ከይትኸውን እሱ ልፅዑር ሰብ እዩ ዝበዝሕ እና ብሰናይ ምፍልላይ ሰናይ እዩ በቃ ብሰናይ ሰላም ምፍልላይ ምሳኻ ይኾነ በቃ ምሳኻ ልነብር እግዚአብሔር ጥራሕ እዩ ተተፀጊዕካ እግዚአብሔር ጥራሕ እዩ ተረዲእኩም ካብ እግዚአብሔር ክሒድካ ካብ እግዚአብሔር ኳሲ ንእሽተይ ስኻ ተክሒድካስ መጫወቲ ሸይጣን ኢኻ ትኸውን እግዚአብሔር ግን ድሕር ዘይከሓድካዮ ምሳኻ ኣሎ ኩሉ ግዜ እግዚአብሔር ጥራሕ እስካብ መጨረሻ ክፍለየካ ዘይክእል እምበር ሰብ ጓና እዩ ኣዴኻ ይወለደትልከን ኣዴኻ ዝወለደልካ ከመንሲ ምሳኻ ይነብር ናይ ባዕሉ ህይወት መስሪት እዩ ዝነብርና ብጣዕሚ ገራሚ እዩ ከምኡኹን በቃ ከምኡኹን ከማቶም ኩን ተረዳዲእኩም በቃ ብሰናይ ሰላም ምፍልላይ እኳ ትኾነ ሙፁ ከምኡኹን